ቢቢሲ ትግርኛ ዜናን እዋናዊ ሓበሬታን ሒዙ ሕጂ ይጅምር ኣሎ። ዝኸበርኩም ሰማዕትና፣ ንፈነውና ክትከታተሉ ብኽብሪ ንዕድመኩም። 8 ጉንበት 2023፣ ቀጥታዊ ፈነወ ራድዮ ቢቢሲ ትግርኛ ዕለተ ሰኑይ ጀሚሩ ኣሎ። ሰማዕትና ከመይ ኣምሲኹም? ኣብ ናይ ሎሚ መሰናድኦና ካብ መንጎ ዝሓዝናዮም፣ ክልተ ቆልዑ ብሰበይቲ ኣቦ ተቐቲሎም። ለይቲ ድሕሪ ሰዓት 9 ናይ ምሸት ክምለስ እንከለኹ ማዕጾ እቲ ገዛ ክፉት እዩ ነይሩ። ንውሽጢ ክኣቱ ከለኹ ትኪ ዓፊኑኒ። ኢትዮጵያን ኤርትራን ኣብ ኩነታት ሱዳን እንታይ ግደ ክህልወን ይኽእል? ኣብ ኢትዮጵያ ይኹን ኣብ ኢትዮጵያ ይኹን ኣብ ሱዳን ኣብ ካልእ እውን እትብሎ፣ ኣብ ሓንቲ ሃገር ሓደ ሓያል ሰራዊት ክህሉ ኣለዎ ዝብል መርገጺ ዘለዋ እያ ኤርትራ። ሩስያ ኣብ ልዕሊ ዩክሬን ዝዓበየ መጥቃዕቲ ድሮን ጀሚራ። ፈነወና ኣብ ሓጺር ማዕበል ሳተላይትን ፌስቡክን ክሰምዕዎ ትኽእሉ። ንዝቕጽሉ 15 ደቓይቕ ምሳና ክትጸንሑ ብኽብሪ ንዕድም። ሃና ዘርኣጽዮን እየ። ኣብ ክልል ኦሮሚያ ከተማ ሸገር ክፍለ ከተማ ቡራዩ ሓንቲ ሰበይቲ ኣቦ ክልተ ቆልዑ ብዘስካሕክሕ ኩነታት ብምቕታላ ስለ ዝተጠርጠረት ትድለ ከም ዘላ ፖሊስ ሓቢሩ። ኣባል ክፍሊ መርመራ ገበን ፖሊስ ክፍለ ከተማ ቡራዩ ዋና ሳጅን ቀነኒሳ ታደሰ ንቢቢሲ ኣብ ዝሃቦ ቃል፣ እቲ ገበን ብቐዳም 28 ሚያዝያ 2015 ዓመተ ምህረት ወረዳ ካታ ሳልሳይ ቡራዩ ኣብ ዝተብሃለ ቦታ ከም ዝተፈጸመ ጠቒሱ። Halkan keessa sa'aatii 9 እቲ ገበን ለይቲ እዩ ተፈጺሙ። ክልተ ህጻናት ብሰበይቲ ኣቦኦም ብዘስካሕክሕ መገዲ ተቐቲሎም ተረኺቦም። እታ ጥርጥርቲ ነጋሰ ከበደ ብሩ ትበሃል። ክልተ ደቂ ሰብኣያ ክሳዶም ቆሪጻ፣ ኣብ ዝደቀስሉ ኮበርታ ከዲና ሓዊ ወሊዓትሎም ከይዳ ብዝብል እያ ተጠርጢራ ዘላ። Halkan sa'aatii sana keessatti. ኣቦ እቶም ቆልዑ ኣቶ ጌታሁን ባልቻ ድማ፣ እቲ ቅትለት ኣብ ዝተፈጸመሉ ዕለት ምስታ ሓዳስ ሰበይቱ ብዛዕባ እቶም ቆልዑ ከም ዝተዘራረቡ፣ እንተኾነ ናብ ከምኡ ዓይነት ጭካነ ዝመልኦ ቅትለት ዘብጽሕ ነገር ከም ዘይነብረ ይዛረብ። ብዛዕባ ደቀይ ተዘራሪብና ነይርና። ደቀይ ከዕቢ እየ ዝደሊ፣ ስለዚ ንፈላለ ኢለያ። ኣነ ክኸይድ እየ፣ ንስኻ ድማ ኣብዚ ክትነብር ኢኻ ኢላትኒ። ንሳ ጥራይ ኢና ተበሃሂልና። ከምዚ ዓይነት ተግባር ኣብ ደቀይ፣ ኣብ ስድራይሲ ይትረፍ ኣብ እንስሳ እውን ክትገብር እያ ኢለ ሓሲበ ኣይፈልጥን። Bineensuma irratti illee raawwata jedhee yaadu waan. ኣቶ ጌታሁን ነቶም ቆልዑ ንመጀመርያ ግዜ ምስ ረኣዮም ብህይወት ዘለዉ መሲልዎ እኳ እንተነበረ፣ ድሕሪ ሓደ መዓልቲ ምስ ተበራበረ ካብ ነበርቲ እቲ ከባብን ፖሊስን ብዛዕባ ኣማውትኦም ከም ዝሰምዐ ይዛረብ። ሳጅን ቀነኒሳን ካልእ ናይ ቀረባ ዓርኪ ኣቶ ጌታሁንን ትማሊ ሰንበት ካብቲ ዝነበሮ ምጥፋእ ሃለዋት ከም ዝተበራበረ ገሊጾም እዮም። 9:30tti. ለይቲ ድሕሪ ሰዓት 9 ናይ ምሸት ክምለስ እንከለኹ ማዕጾ እቲ ገዛ ክፉት እዩ ነይሩ። ንውሽጢ ክኣቱ ከለኹ ትኪ ዓፊኑኒ። ኣብቲ ግዜ እቲ ደቀይ ኣብ ዓራቶም ነይሮም። እቲ በኹሪ ወደይ ተቓጺሉ ነይሩ። ንእሽቶ ጓለይ እውን ኣውጺኤያ። ናብ ደገ ምስ ኣውጻእክዎም ግን ኣብ ልዕሊኦም ወዲቐ። ኣእምሮይ ስሒተ። ካብቶም ብጭካነ ዝተቐትሉ ደቂ ኣቶ ጌታሁን እቲ ሓደ ወዲ 13 ዓመት ክኸውን እንከሎ፣ እታ ካልኣይቲ ጓሉ ድማ ጓል 4 ዓመትን መንፈቕን እያ ነይራ። ኣቶ ጌታሁን ቅድሚ 2 ዓመት ኣቢሉ ኣደ ደቁ ምስ ሞተቶ፣ ዝሓለፈ ወርሒ ታሕሳስ ነታ ብቕትለት ዝተጠርጠረት ሰበይቱ ተመርዕዩ። ምስ ተመርዓዉ ኩነታት ደቁ ከም ዝተዘራረብሉን ከም ዝተኣማመኑን ይዛረብ። ድሕሪ ሞት ኣዲኦም እቶም ቆልዑ ምስ ኣቦሓጎኦም ክነብሩ ጀሚሮም ነይሮም። ንሶም ዝሓለፈ ነሓሰ ድሕሪ ምሟቶም ግን እቶም ቆልዑ ናብ ኣቦኦም ተመሊሶም። ሳጅን ቀነኒሳ ተጠርጣሪት ቅድሚ ሕዚ ን4 ዓመት ኣብ ሃገራት ዓረብ ተሰዲዳ ከም ዝነበረት ስድራኣ ብምጥቃስ ይገልጽ። ካብኡ ምስ ተመልሰት ኣብ ከባቢ ቡራዩ እንዳ ሽሮ ከፊታ ትናበር ከም ዝነበረት እውን ሓቢሩ። ኣብዚ እዋን ፖሊስ ነታ ሰብ ስእላ ኣብ ዝተፈላለዩ መራኸቢታት እንኮላይ ማሕበራዊ ሚድያ ብምፍናው ይደልያ ከም ዘሎ ተፈሊጡ ኣሎ። ዋና ሳጅን ቀነኒሳ ገለ ኣባላት ቤተሰባ እውን ኣብ ቀይዲ ከም ዝኣተዉ ሓቢሩ። ብዘይካዚ ካብ ሰበታ ክሳብ ኣምቦ ምስ ጥርጥርቲ ዝመሳሰሉ ዝበሎም ኣብ ቀይዲ ዝኣተዉ ሰባት ከም ዘለዉ ፖሊስ ሓቢሩ። ኣብ ሱዳን ኣብ መንጎ ሰራዊት እታ ሃገርን ፍሉይ ሓይሊ ህጹጽ ደገፍን ንዝካየድ ዘሎ ኲናት መዕለቢ ንምምጻእ ወከልቲ ክልቲኦም ወገናት ኣብ ስዑድ ዓረብ ዘተ የካይዱ እኳ እንተሃለዉ፣ ነፈርቲ ሰራዊት ሱዳን ኣብ ርእሰ ከተማ ካርቱም ከምኡውን ባሕርን ኦምዱርማንን ደብዳብ ቀጺለን ኣለዋ። ኣብ ሻምባትን ሓሊፍያንን ዝበሃል ከባብታት ባሕሪ እውን ኲናት ከም ዝነበረ ጸብጻባት ሓቢሮም። ኣብ ካርቱም ስርቅን ዝምታን ኣዝዩ ገኒኑ፣ ኣብ ቀረብ መሰረታዊ ሓለኽቲ ጸገም ፈጢሩ ከም ዘሎ ጸብጻባት ይሕብሩ። እቲ ኲናት ንዞባ ቀርኒ ኣፍሪቃ ብኸመይ ይጸልዎ? ጎረባብቲ ጎረባብቲ ሃገራት ኤርትራን ኢትዮጵያን ከ እንታይ ግደ ክህልወን ይኽእል? ካሕሳይ ተወልደብርሃን ዳህሲስዎ ኣሎ። ኣብ ሱዳን ኣብ መንጎ ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊትን ብጀነራል መሓመድ ሓምዳን ዳጋሎ ሕሜቲ ዝእዘዝ ሓይልታት ህጹጽ ደገፍን ዝተወልዐ ኲናት ልዕሊ ሰለስተ ሰሙን ኣቑጺሩ ኣሎ። እቶም ጀነራላት ደገፍ ናይ ዝተፈላለያ ሃገራትን ሓይልታትን ከም ዘለዎም ክግለጽ እንከሎ፣ ኣብ ስግር ባሕሪ ዘለዋ መንግስታት ዓረብ ሓይልታት ዓለም ከይተረፋ ብሓደ ወገን ወይ ብኻልእ ወገን ደው ኢለን ከም ዘለዋ ይዝረብ። ጎረባብቲ ሃገራት ኤርትራን ኢትዮጵያን ዝሓዝኦ መርገጺ እንታይ ይመስል? መሓመድ ኣቡበከር ንፖለቲካ ምብራቕ ኣፍሪቃ ብቐረባ ዝከታተል ምኩር ጋዜጠኛ እዩ። ኢትዮጵያ ዘይሻራዊት ብምዃን ንክልቲኦም ወገናት ንምቅርራብ ድሌት ከም ዘለዋ ኣብ ፈለማ እቲ ኲናት ገሊጻ እያ ዝብል እቲ ኣብ ካይሮ ዝነብር ኤርትራዊ ጋዜጠኛ፣ መርገጺ ኤርትራ ካብዚ ፍልይ ዝበለ ምዃኑ ብኸምዚ የረድእ። ኤርትራ ምስ ሕሜቲ ወጊና ኣላ ዝብል ትንተና ወይ ግምት ነይሩ። ኤርትራ ምስ ሕመድቲ ወጊና ኣላ ዝብል ትንተና ወይ ግምት እዩ ነይሩ። ኣነ ኣብዚ መደምደምታ ኣይሰማማዕን ነይረ። ንምንታይ? እቲ ቀንዲ ግጭት ዘሎ ኣብ ሱዳን፣ እቲ ሕመድቲ ዝመርሖ ህጹጽ ሓይሊ ተባሂሉ ዝጽዋዕ ኣብ ውሽጢ እቲ ሰራዊት ክኣቱ ካብ ዝብል ዝነቐለ እዩ። ኣብዚ መርገጺ ናይ ኤርትራ ምስ ናይ ሱዳን ዝሰማማዕ እዩ ዝመስል። ምኽንያቱ ኤርትራ ኣብ ኢትዮጵያ ይኹን ኣብ ሱዳን ኣብ ካልእ እውን እቲ ናይ ኤርትራ ወሳኒ ነገር እትብሎ ኣብ ሓንቲ ሃገር ሓደ ሓያል ሰራዊት ክህሉ ኣለዎ ዝብል መርገጺ ዘለዋ እያ ኤርትራ። ካልኣይ ከምቲ ኣብ ኢትዮጵያ ፍሉይ ሓይሊ ዝበሃል ኣብ ሱዳን እውን ከምኡ ከም ዘይትድግፍ ብመትከል ዘይትቕበሎ ነገር እዩ። ወይ ኢሰያስን ስርዓቱን ዘይቅበልዎ እዩ። ምእኩል ዝኾነ ኣካይዳ ዘለዋ ሃገር ስለ ዝኾነት ኩሉ ሳዕ ከምዚ ዓይነት ነገር እያ እትድግፍ። ኣካይዳ ዘለዋ ሃገር ስለ ዝኾነት ኩሉ ሳዕ ከምዚ ዓይነት ነገር እያ እትድግፍ። ኣብ ዓባይ ብሪጣንያ ኣብ ዝርከብ ዩኒቨርሲቲ በርሚንግሃም መምህር ፖለቲካ፣ ፌደራሊዝምን ፖሊሲን ዶክተር ብዙነህ ይመኑ፣ ኢትዮጵያን ኤርትራን ንሓደ ካብቶም ክልተ ጀነራላት ከም ዝደገፋ ዝሕብር ጭቡጥ ሓበሬታ የለን ይብል። ክሳብ ሕጂ ካብ ክልቲኦም ጀነራላት ኣየናይ ዓብላልነት ከም ዘሎ ኣብ ዘይተፈለጠሉ ኣብዚ እዋን እዚ ንሓደ ነጺልካ ምድጋፍ ሓደገኛ ክኸውን ከም ዝኽእል እውን የመላኽት። ኣብ ሱዳን ዘሎ ግጭት ኣብ ካርቱምን ከባቢኣን ጥራይ ዝተሓጽረ ኣይኮነን፣ ናብ ካልኦት ከተማታት እውን ተዘርጊሑ ኣሎ። ክሳብ ሕጂ ግን ኣብ ኢትዮጵያ ይኹን ኣብ ኤርትራ ዝፈጠሮ ጽልዋ ዳርጋ የለን። እቲ ግጭት እናገደደ እንተቐጺሉ ግን ነቶም ሰፊሕ ዶብ ዝካፈሉ ኣብዘን ባህላውን ብሄራውን ብዙሕነት ዘለወን ሃገራት እቲ ሓደጋ ቀሊል ከም ዘይከውን ይእመን። ኣብ ሱዳን ዘሎ ግጭት እንተተናዊሑ ኣብ ልዕሊ ክልቲኤን ጎረባብቲ ሃገራት ጸቕጢ ከሕይል ምዃኑ ክልቲኦም እቶም ምሁራት ይሰማምዑ። እዋ፣ ናይ ኣጋጣሚ ኮይኑ እቲ ኲናት ክሳብ ሕጂ ናይ ኣጋጣሚ ኮይኑ ክሳብ ሕጂ እቲ ኲናት ኣብ ርእሰ ከተማ እዩ ዘሎ። ስለዚ ኢትዮጵያን ኤርትራን ብቐጥታ ኣይተጸለዋን ክሳብ ሕጂ። ምናልባት እዚ ኲናት ናብ ምብራቕ፣ ናብ በዓል ገዳርፍን ከሰላን እንተሰፊሑ ንኤርትራን ኢትዮጵያን ብቐጥታ ክጸልወን እዩ ማለት እዩ። ምኽንያቱ ኤርትራን ኢትዮጵያን ምስ ሱዳን ሰፊሕ ዶብ እዩ ዘለወን። እቲ ህዝብታት እውን ምስ ኤርትራን ኢትዮጵያን ብባህላዊ ይኹን ካልእ ዝተኣታተወ እዩ። ብፍላይ ድማ ምዕራብ ኤርትራን ምብራቕ ሱዳንን ሓደ ህዝቢ እዩ ክትብሎ ትኽእል። ስለዚ ምንቅስቓስ ስለ ዝህሉ ፖለቲካዊ ይኹን ቁጠባውን ካልእን ነቲ ኣብ ምዕራብ ኤርትራ ዘሎ ህዝቢ ብጣዕሚ ክጸልዎ እዩ። ስለዚ ዓቢ ምምዝባላት ክፈጥርን ዓቢ ኣሰር ክገድፍን ከም ዝኽእል ይርድኣኒ። ብዘይካዚ እተን ናይ ኤርትራ ተቓውሞ ሓይልታት ዝበሃላ መብዛሕትአን ኣብ ሱዳን እየን ዘለዋ። እቲ ክቃወም ዝኽእል እትብሎ ሓይሊ ሰብ እውን ኣብ ሱዳን እዩ ዘሎ። ሱዳን ደጀን ናይ ኤርትራ እያ ነይራ እያ ትበሃል። ስለዚ ዓቢ ጽልዋ ክገብር ይኽእል እዩ ዝብል ግምት እዩ ዘለኒ። ናይ ስደተኛታትን ምፍንቓልን ጉዳያት እውን ክህሉ እዩ ዝብል ግምት ኣለኒ። ጉዳያት እውን ክህሉ ይኽእል ዝብል ግምት ኣለኒ። ክቡራት ሰማዕትና፣ ድምጺ ምስ ጋዜጠኛ መሓመድ ኣቡበኸር ብቴሌፎን ዝተገብረ ቃለ መሕትት ንጹር ብዘይምዃኑ ኢና ብጋዜጠኛና ክንበብ ተገዲድና። እዚ ከምዚ ኢሉ እንከሎ፣ ፍሉይ ልኡኽ ኣዛዚ ሰራዊት ሱዳን ጀነራል ዓብደልፋታሕ ኣልቡርሃን ነቲ ኲናት ዝዛዘመሉ መገዲ ንምዝታይ ምስ ፕረዚደንት ደቡብ ሱዳን ሰልቫኪር ተራኺቡ። ፕረዚደንት ሰልቫኪር ነቲ ኲናት መዕለቢ ንምርካብ ይግበር ንዘሎ ጻዕርታት ክመርሕ ብዞባዊ ውድብ ኢጋድ እዩ ተረቒሑ። እንተኾነ፣ እቶም ተዋጋእቲ ሓይልታት ኣብ ስዑዲ ዓረብ ክዛተዩ ምውሳኖም ብዙሕ ምጥርጣራት ኣልዒሉ እዩ። ሕዚ ድማ ናብ ሓፀርቲ ዜናታት ዝምሸት ኢና ክንሰግር። ነፃነት ደበሳይ። የመስግነኪ ሃና። ኣብ ኢትዮጵያ ክልል ዓፋር ካብ ኣዳማ ናብ ኣዋሽ ኣብ ዝወስድ መንገዲ ብዝተኸፍተ ተኹሲ ዑመር ሎማ ዝተባህለ በዓል ስልጣን ብልጽግና ከም ዝተቐትለ ቤት ጽሕፈት ብልጽግና እቲ ክልል ኣፍሊጡ። ቅድሚ ክልተ ሰሙን እውን ሓላፊ ብልጽግና ክልል ኣምሓራ ኣቶ ግርማ የሽጥላ ምቕታሉ ዝዝከር እዩ። ሩስያ ኣብ ልዕሊ ዩክሬን ዛጊት ዝዓበየ መጥቃዕቲ ድሮን ሚሳይል ጀሚራ። በቲ ናብ ሎሚ ለይቲ ዘውግሐ ዝተፈጸመ መጥቃዕቲ 10 ዞባታት ዕላማ ክኾና እንከለዋ ብውሕዱ ሰለስተ ሲቪላውያን ተቐቲሎም። ማሕበር ቀይሕ መስቀል ዩክሬን እውን መኽዘኑ ከም ዝተሃርመ ገሊጹ። ኣብ ከተማ ብራውንስቬል ቴክሳስ ኣሜሪካ ተኣኪቦም ንዝነበሩ ሰባት ብምህራም ሸሞንተ ሰባት ዝቐተለ መራሕ መኪና ብቕትለት ሰብ ተኸሲሱ። እቲ ጆርጅ ኣልቫርተዝ ዝተባህለ ወዲ 34 ዓመት ነባሪ እታ ከተማ ናይ ገበን ድሕረ ባይታ ከም ዝጸንሖ እውን ፖሊስ ሓቢሩ ኣሎ። እቲ ፍጻመ ኮነ ኢልካ ዝተፈጸመ ድዩ ዋላስ ሓደጋ ግን ንጹር ከም ዘይኮነ እውን ገሊጹ። ኣብ ኣውስትራልያ ሓንቲ ጓል 48 ዓመት ሰበይቲ መንገዲ ብምስሓት ናብ ጫካ ድሕሪ ምእታዋ ንሓሙሽተ መዓልታት ብካረሜላን ሓደ ጥርሙዝ ነቢትን ክትጸንሕ ከም ዝኸኣለት ተገሊጹ። ብሰንበት ኣብ ክፍለ ግዝኣት ቪክቶርያ ኣብ ጽዑቕ ጫካ ዝጠፍአት ሊያን ኤፐ መኪና ኣብ ጭቃ ብምሽካላ ክትንቀሳቐስ ኣይከኣለትን። ምድላዋት ቢቢሲ ትግርኛ ሶኒ ምሸት ትከታተሉ ኣለኹም ዝኸበርኩም ሰማዕትና። ናብቲ ናይ መወዳእታ ትሕዝቶና ክንሰግር፣ ኣብዚ ሕዚ እዋን ብተደጋጋሚ ሰብ ስርሖ ብልሒ ወይ ኣርቲፊሻል ኢንተሊጀንስ ክበሃል ትሰምዑ ትኾኑ። ካብኡ ሓሊፉ ውፅኢታት እዚ ቴክኖሎጂ ዝኾኑ ቻትጂፒቲ፣ ሚድጀርኒ፣ ባርድን ካልኦትን ትጥቀሙ እውን ትህልዉ። ንምዃኑ ኣርቲፊሻል ኢንተሊጀንስ እንታይ እዩ? ሕፅር ዝበለ ትሕዝቶ ኣዋዲድና ኣለና። ገጽ ዘለልዩ ካሜራታት፣ ኩነታት ኣየር ዝትንብዩ፣ ከምኡ እውን መራሒ መኪና ዘየድልየን መኻይን ሓደ ዝገብሮም ነገር ኩሎም ኣርቲፊሻል ኢንተሊጀንስ ማለት እውን ሰብ ስርሖ ብልሒ ዝጥቀሙ ምዃኖም እዩ። ኣርቲፊሻል ኢንተሊጀንስ ኮምፒውተራት ብዛዕባ ዝኾነ ነገር ምርጫ ክገብሩ ወይ ስጉምቲ ክወስዱ ኣዝዩ ዝለዓለ ዳታ፣ መምርሒታት ከምኡ እውን ተመክሮ ክጥቀሙ የኽእሎም። እዚ ንኮምፒውተር ዝወሃብ ብእኩብ መምርሒታት ወይ ኣልጎሪዝም ይጅምር። እዚኦም ሰባት ዘቐመጥዎም ሕግታት ተጠቒሞም ሚልዮናት ምርጫታት ይገብሩ። ውልቃዊ ኤሌክትሮኒካዊ መሳርሒታት ወይ ኣካውንታት ማለት ከም ስልክናን ማሕበራዊ መራኸቢታትናን ድማ ብዛዕባናን ብዛዕባ እንፈትዎም ነገራትን ዝያዳ ንምፍላጥ ኣርቲፊሻል ኢንተሊጀንስ ይጥቀሙ። ንኣብነት ከም ኔትፍሊክስ ዝኣመሰሉ ናይ መዘናግዒ ኣገልግሎታት ነቲ ቴክኖሎጂ ተጠቒሞም እንታይ ክንርኢ ንፈቱ ዝብል ንምርዳእን ካብቲ ዝመሃርዎ መሰረት ገይሮም ካልኦት እንሪኦም ትሕዝቶታት የምፅኡልናን እዮም። ኤኣይ ብድሕሪቶም ድሕሪ ሓደ ቪድዮ ቀፂሉ እንታይ ዓይነት ቪድዮ ስትሪሚንግ ክንከታተል ከም ዘለና ዝውስኑ ኣልጎሪዝማት እውን ዘሎ እዩ። ገለ ተመራመርቲ ከዓ ንሮቦታት ብዛዕባ ስምዒታት ከይተረፈ ክምህሩ ይፅዕሩ ኣለዉ። ኣርቲፊሻል ኢንተሊጀንስ ዝብል ቃል ንመጀመርያ እዋን ኣብ 1956 እዩ ኣብ ጥቕሚ ውዒሉ። ኣብ 1960ታት ተመራመርቲ ንኮምፒውተራት ንውሳነታት ደቂ ሰባት ከመይ ጌርካ ከም እትቐድሖ ወይ ከም እተምስሎ ይምህርዎም ነይሮም። ሕዚ ንሪኦ ዘለና ዕቤት ግን ምምጻእ ኤጂኣይ ማለት ሰብ ስርሖ ሓፈሻዊ ብልሒ ኮይኑ፣ እዚ ኣብ ውሽጢ ሓደ ነገር ብርክት ዝበሉ ነገራት ንምስራሕ ክስልጥን ዝኽእል እዩ። ንኣብነት ቻት ጂፒቲ ንሓደ ሕቶ ናይ ጽሑፍ መልሲ ጥራይ እዩ ክህብ ዝኽእል። ኣብ ውሽጡ ዘለዉ ተኽእሎታት ግን መወዳእታ ኣይብሎምን። ኣርቲፊሻል ኢንተሊጀንስ ዝምዕብለሉ ዘሎ ናህሪ ንፈጠርቱ ከይተረፈ ኣገሪምዎም ኣሎ። ዋና ሓላፊ ጉግል ሱንዳር ፒቻይ ኣብ ቀረባ እዋን ኣብ ዝገበሮ ቃለ መሕትት ንሱ ከይተረፈ ኩሉ እቲ ናይ ኤኣይ ቻትቦት ወይ ባርድ ዝገብርዎ ሙሉእ ብሙሉእ ከም ዘይርድኦ እዩ ገሊጹ። ኣብ ዝሓለፈ ሰሙን ካብ ጉግል ዝነበሮ ስራሕ ዝለቐቐ ብኣቦ ሰብ ሰርሖ ብልሒ ዝፍለጥ ዶክተር ጀፍሪ ሂንተን እውን ስግኣት ኣለኒ ክብል ተዛሪቡ ነይሩ። ሰባት ነዞም ቴክኖሎጂታት ከይተጠቕምሎም ኣይተርፍን። እቲ ጸገም ኤኣይ ካብቲ ቅድሚ ሒደት ዓመታት ትጽቢት ዝገበርናሉ ንላዕሊ ዝሰርሕ ምዃኑ እዩ። ስለዚ እቶም ካባና ንላዕሊ በላሕቲ ዝኾኑ ነገራት ይቋጻጸሩና ስለ ዘለዉ፣ ኣብ ነዊሕ ግዜ ክስዕብ ዝኽእል ሓደጋታት ንምክልኻል እንታይ ንገብር ኣለና ዝብል ኣገዳሲ ነገር እዩ። ብኻልእ ወገን ኣርቲፊሻል ኢንተሊጀንስ ዝተፈላለዩ ኣጋጣሚታት ናይ ሓደ ዝተዋህበ ነገር ብምፍላይ ዝሰርሕ ስለ ዝኾነ፣ ኩነታት ኣየር እንታይ ክመስል ይኽእል፣ መዓዝ ይቀያየር ዝብል ከተንቢ ይኽእል። ሓደ ናይ ኣርቲፊሻል ኢንተሊጀንስ ስርዓት ግን ከምቲ ዝመሃረሉ ዳታ ጥራዩ ጽቡቕ ዝኸውን። ኣብነት ገጽ ዘለሊ ኤኣይ ጌጋታት ክፍጽም ይኽእል። ማሽናት ኣብ ሕብረተሰብ ንዘሎ ኣድሎ ስለ ዝመስላ ሰባት ብጌጋ ክልለዩ ይኽእሉ እዮም። ጉዳይ ድሕነት ዝጉስጉሱ ሰባት ብዛዕባ ጉድለት ኤኣይ ክጭነቑ እንከለዉ፣ ኢንዱስትሪታት እዚ ቴክኖሎጂ ግን ብቕዓት ንምምሕያሽ ክጥቀሙሉ ይጓየዩ ኣለዉ። ዴሞክራሲያዊት ሪፐብሊክ ኮንጎ በቲ ዛጊት ሞት 400 ሰባት ዘስዓበ ኣብ ምብራቕ እታ ሃገር ዘጋጠመ ውሕጅን ምፍራስ መሬትን ሃገራዊ መዓልቲ ሓዘን ኣዊጃ። ካብቶም ግዳያት ናይ ገለ ሬሳታት ኣብ ቀላይ ኪቪ ተረኺቡ ተባሂሉ ኣሎ። ክቡራትን ክቡራናን ንሎሚ ዝነበረና ምድላዋት ነዚኦም ይመስሉ ነይሮም። ምሳና ንዝነበረኩም ጻንሒት ካብ ልቢ ነመስግን፣ የቐኒልና። ጽባሕ ብኻልኦት ምድላዋት ክንራኸብ ኢና። ሃና ዘርኣጽዮን ምስ ኣዋሃዲ መደባት ካሕሳይ ተወልደ ብርሃን፣ ብመዳይ ቴክኒክ ሙባረክ ዓብደላ ሓቢርናኩም ነይርና። ልዋም ለይቲ።